سلام سلام كرات تقاتلتي لومو دم حللكم زمصاخو فيلم باكشنن بميسترن بزي تتصبنا يفصامتا استملت تخون حنت بلي بتفكرا سبيتي بهندبت كاو هيوت كانت تطفئ اتزخف ادما او زوريا غزلو كل سوات حكيم بوليس ولا وني قروا حوكا كم جات با سبيتي فصيما يلا نداولو እዚ ኩሉ ኣምሮ ዝፈጥሮ ዘሎ ሕልሚ እንተትብሉኻ እንታይ መገበርካ ናይ ሎሚ ቪድዮና ለቅዕ ነዛ ኣምሮ ዝፈታተን ዘስካሕኮ ኩነታት ዘጋጠሞ ሓደ ጀግና እንተዝንቱ ነታ ሓቂ ንምርካብን ነታ ዝጠፍአ ተፍቃሪቱ ንምድሓንን ካብ ገዛእ ሓዉ ክሳብ ሓደገኛታት ገበነኛታት ኩሎም ጠሊሞምዎ ከለዉ በይኑ ብብልሓትን ብሓይልን ፊት ንፊት ክገጥም ከለኹ ንሪኡ ኢና። ላይክ ሼር ከምኡ ሰብስክራይብ ብምግባር ንጀምር። ናይ ሎሚ ዛንታና ዝጅምር መኪና ናይቲ ጅግናና ሮኒ ብሓንቲ ዓባይ ናይ ጽዕነት መኪና ካብ መሬት ተላዕላ ክትድርበ ከላ እዩ። እታ መኪና ብኣየር ተንሳፊፋ ልክዕ ሓደ ባቡር ተዓሊቡ እሞ ሮኒ እታ ባቡር ናብኡ ገጻ ክትመጽእ ይሪኣ እሞ እዚ መወዳእትኡ ምዃኑ ስለዝሓሰበን ሕጉስ መወዳእታ ክኾነሉ ስለዝደለየን ድማ ብሓቂ ፍሽኽ ይብል። ኮይኑ ግና ድሕሪኡ ኣብ ውሽጢ ሆስፒታል ንሪኦ እሞ እታ ባቡር ጨፍሊኣ ከይጥፍአቶ ሓደ ሰብ ስለዘድሕኖ ልቡ ደው ኢላ ስለዝነበረት ድማ ብህፁፅ ናብ ክፍሊ ህፁፅ ረድኤት ይውሰድ እሞ ኣብቲ ግዜ እቲ ድማ ሓዊጅቱ ንዑ ክርኢ ብጉያ ይመጽእ። ብኤሌክትሪክ ስንብድ ይሪኦ እሞ ብፅቡቅ ኣጋጣሚ ድማ ልቡ እንደገና ክታርም ትጅምር። እታ ሓኪም ንሓዉ ከምኡ ኢሉ ይነግሮ እሞ ኮይኑ ግና ትዝሕዝን ነገር ሃለዋቱ ጥፊኡ ኣብ ክፍሊ ጽኑዕ ክንክን ክጸንሕ ይግደድ። ካብዚ ሓደጋ 7 ወርሒ ይሓልፍ እሞ ነርሳት ድማ ፋሽኡ ክቕይራሉ ንርኢ። ብሃንደበት ኢድ ካብኣታትን ይሒዙ እሞ ኣብ መወዳእታ ካብቲ ኮማ ይበረበር። እታ ንመጀመርታ ግዜ ዝሓተትላ ነገር እንተላ ብዛዕባ ኣፍቃሪቱ ኣሊሻ እዩ ነይሩ። ግዜ ይሓልፍ እሞ ጽንሕና ድማ ናሕሱ ገዝኡ ናይ ለይቲ ክዳን ተኸዲኑ ሽገራ እናብልዐን ስእልታት እናረኣየን ክዘናጋዕ ንሪኦም። እዚ ኩሉ ኮይኑ ግና ንኣሊሻ ክርሳዕ ኣይከኣለን። ቪድዮታት ድማ የርኢ ነበረ። ልክዕ ኣብቲ ሰዓት እቲ ሓደ ናይ ቀብሪ ስነ ስርዓት ብኡ ይሓልፍ እሞ ነቲ ጽቡቕ ስምዒቱ ሙሉእ ብሙሉእ የበላሽዎ። ናብ ታሕቲ ወሪዱ ድማ ኤሌክትሪኮም ይቆርጾም። በቲ ዝቆረጹ ገመዱ ገይሩ ድማ ሽጓሩ ይውልዕ እሞ ርሑስ 1 ዓመት እዚ ኩሉ ጨጮታ ዳ እንታይ እዩ ይብሎም። ሓደ ካብኣቶም ድማ እዚ እኮ ቀብሪ እዩ ዓሻ እዚ ትገብሮ ዘለካ ክትገብረ ይትኽእልኒ ኢኻ ይብሎም። ንሱ ድማ እዚ ቀብሪ እዚ እኮ ምሉእ ህይወቱ በይኑ ዝነበረ ፈፂሙ ዘይተመርዓወን ውሉድ ዘይብሉን ኣረጊት ሰብኣይ እዩ። ስለምንታይ ኢኹም ክሳብ ክንዲዚ ጨጨታ እናገበርኩም ትጉሂዩ ዘለኹም ይብሎም። ሓደ ካብኣታቶም በቲ ዝወለዱ ቆጢዑ ካህርሞ ይኸይድ። ንሱ ግና በቲ ሒዝዎ ዝነበረ ገመድ ኣቢሉ ናይ ኤሌክትሪክ ስንባደ ሂቦም እሞ ተንሳፊፉ ከም ዝወድቕ ይገብሮም። ስምዒቱ ስለዘበላሸዎ ድማ ምስ ቤተሰብ እቲ ምውታብ ባእሲ ኣቱ እሞ ኣብዚ ኩሉ ግዜ ሓዊ ኣፉ ከፊቱ እንታይ ከም ዝገብር ጠፊኡዎ እናረኣዮ ደው ኢሉ ነበረ። ንጽባሕ ይተሓዉ ናብ ሓደ ሓኪም ስነ ኣእምሮ ይወስዶ እሞ ኩሉ ነገር ይነግሮም። ካብ ሆስፒታል ካብ ዝወፅእ እንዳሓር ህይወት ናይ ጀግናና ኣዝዩ ከቢድ ኮይኑዎ ከም ዘሎ ድማ ይገልጸሉ። ክዳውንቱ ጽሩይ ኣይኮነን፣ ኣብ ኩሉ ቦታ ፋሒሉ ይርከብ። ከምዚ ኢልካ ምንበር ድማ ክፃወረ ዘይክእል ሕማቅ ሕልሚ ኮይኑኒ ይብል። ጀግናና ናብኡ ጠሚቱ ስማዕ ኣታሓወይ ክዳውንተይ ጽሩይ እንተዘይኮነ ልበይ ከማኻ ዘይኮነስ ጻዕዳ እዩ ትማልና ተሃረምኩ ራሕሪኻ ንዝኸድካ ክትከላኸለለ ኢልካ እውን የወረድካን ይብሎም። ቴሌፎኑ ንሓኪም ሂቦ እሞ ቪድዮ ናይቲ ባእሲ የርእዮም። ብንብኡ እቲ ሓኪም ይስንብድ እሞ ነዚ ረኣዮ እቲ ዕንወት ድማ ኣብዙ እዩ ዘሎ ይብሎም። ጀግናና ንኣየር ጥራይ እዩ ዝሃርም ዝነበረ ወላ ሓንቲ ቀብሪ ወይ ድማ ካልእ ነገር ኣይነበረን። እዚ ኩሉ ኣእምሮ ጥራይ እዩ ተፈጢሩ። ምክንያቱ ንሱ ክመውት እዩ ቀሩ ተሪፍዎ ነይሩ። ስለዚ ኣእምሮ ብዛዕባ ሞት ደጋጊሙ የዘኻኽሮ። በዚ ምክንያት ድማ እዩ ምስ ዝበኣስ ሞት ሰብኣይ ናይ ቀብሪ ስነ ስርዓት ኣብ ታሕቲ ከም ዘሎ ገይሩ ዝሰኣሎም። ንሱ ድማ ነቲ ሓኪም ንስኻ ትስሐቐለይ ኣለኻ ምክንያቱ እዚ ኩሉ እንተዘይተፈጢሩ እዚ ኣብ ልበይ ዘሎ ስንባረ ዳ እንታይ እዩ ይብሎም። እቲ ዘገርም ግና ወላ ሓንቲ ስንባረ ይኹን ካልእ ነገር ኣይነበረን። እዚ ድማ ንጀግናና ሙሉእ ብሙሉእ ስንቢድዎ። ምክንያቱ ሕጂ ንኣእምሮ ባዕሉ ክቋፀሮ ዝኽእለሉ ዓቕሚ የብሉን። ብድሕሪኡ እቲ ሓኪም ምስ ሓዊ ኮፍ ኢሉ ሮኒ ብርግጽ ከቢድ ናይ ስነ ኣእምሮ ማህሰይቲ ከም ዘጋጠሞን በዚ ምክንያት ድማ ኣእምሮ ገና ብስንባረ ተንጠልጢሉ ከም ዘሎ የፍልጦም። ሓዊ ድማ እዋ ሓቂ ኢኻ ካብ ሓደጋ ንድሓር ኣሊሻ ካብ ትበሃል ጓል ወፃኢ ዋላ ሓንቲ ስም ኣይፀውዐን እዩ። ኮይኑ ግና ኩሉ ቦታ ደልያ ዋላ ሓንቲ ኣሰር የብላን ይብሎም። ምናልባት ኣካል ናይዚ ዘጋጥሞ ዘሎ ሕልሚ ክትከውን ትኽእል እያ ይብል እሞ እቲ ሓኪም። ኮይኑ ግና ብሓቂ እዚኣ ናይ ቀደመ ኣፍቃሪቱ እያ ነይራ። ምክንያቱ ቅድሚ መቃብራ ደው ኢሉ ብፍልላዮም ክርስዕ ስኢኑን ኩሉ ግዜ እናዘከራን ይበኸይላ ነበረ። ናብ ገዝኡ ምስ ተመልሰ ሓዊ ከተጸናንዖ ኢሉ ሓንቲ ጓል ሰዲድሉ ይረክብ እሞ ንሳ ድማ ንክልተ ሰዓት ምሳኻ እየ ዘለኹ ዝኾነ ክገብረልካ ትደልዩ ነገር እንተሎ ትብሎ እሞ ንሱ ድማ በጃኻ ሓንቲ ኩባንያ ሻሂ ፍልሕለይ ከምኡ እውን እታ ውሽጢ ዘሎ ኣቑሑት ዕፀውየ ይብላ። ንሳ ግና ንኻልእ ዕላማ ስለዝመፀት እናተሰላቸየት ነቲ ዝበላ ትገብሮም። እታ ጓል ነቲ ዝበላ ምስ ወደአት ቁሩብ ግዜ ምስኡ ከፍ ትብል ናብ ላዕሊ ትድይብ እሞ ንሱ ድማ ብዝያዳ ክፈልጣ ይጅምር። ንሱ ድማ ፍቅሪ ሒዝዎ ከም ዝነበረ ይነግራ እሞ ንሳ እውን ኣነ ኣብዚ ምሳኻ ኣለኹ ብምባል ልቡ ከም ዝኸፍት ትነግሮም። ብዛዕባ ናይ ህይወቱ ፍቅሪ ዝነበረት ጓል ከመይ ጌራ ኣግማግም ባሕሪ ከም ዝተላለያ ክሳብ ንሳ ብዕሊ ሓዳር ክትሓቶ ዘብፅሕ ናይ ፍቅሪ ዛንትኦም ከም ዝጀመሩን
بقبلهم دما كساعتات بكيلا معلت موتا زقاتم كما يزبلا زلص معلتات هيوتهم يعلفوهم زنورن يزنتولم اولفيا دما كساع خندي مساس تاساسرهم زنبره بمردا بتزربو لبات تنكف هيوتن مرساعيلو مستخستنا غوزي ملسمو كوين يغناب تمسفقاريتو تسالا سئلي حدا زغرم ነገር يستوعل بهندبت تاسئلي ناسولن سئل حاون تقيرا يرخوام بونبو يصللمو اتودبو يغيرو نتا مسفقاريته زلا سئل قديدوا بمبال ناو تليفون بوغيا يخيد كوين غنا سئلتاتن فيديوتاتن الشا طفي يركب بزباسي يصللمو بتاني حاوت خوتيل بمركاب نخل مسفقاريتو تاساسر ነገራት بمدمساس كم زرسا حغورس لزدلي غوغطمي يخيد ابت ساعتتي حاو مكان يغرو يتم يعر نبرمو روني بتراتو مسو يباس شعتا سبيتو غرويتهم اتاصلل سباين حقايتو رمو تولم اذا قال زيات هرممو حاونا غوزن تزي مولسن يردما او قدمي حالوات مدفئ نيرو لكنا غوزام ساعتوا روني هرممو بزعبا فيديوتات ناي فقاريتو حاتم حاو دما ايونت فيديوتات يوم يولمو روني دما فيديوتات غدفو سلامتاني تسلتات قير كاين يولم حاو دما زي انكو سلتاتنا ايان وترو نوزيين نيرن عندنا ناو تحلمت ماليس كالخا يولم جغنانا زخل حلم مخانو خامن سلازي دليه برتعو طعمو سلازي حاوك ساعه زهدون كسونا مخانو فلت بمحزان ساعه زحقفون نتغزا خصاوري جمر كوين غناتا مكينا يعري لاز نبره سبيتي نبوليس دولا سلاز نبرات رونغنا اتودو بي بوليس دي هصوع خلي يبل اعنت خفات مليئنا امي مسمو تحالف بوليس بصيحو نعنا نطويا نخيت كساب زولو بصنع يحرمو هاو دما كاتنو يغورو لنكف يبلومو هاو دما حلم طراي كم زغاطمو خردي يفتن كوين غنا بسنك وطعنا تخاتنا سيرو كم زي عودكو زرد مرتعلني يولم نامك ابر الشاخ مرحم يلنا مكان مقابر يوسدومو كوين غنا بوليس مسفصحسون بيدو نابز نجر ديخا اتخازلخا زكوني حنت ارغي سبيت مقابر يولم كرو خل دما اتمقابرني حنت ارغي سبيت مقابر كوني رخومو سلاز برغص حاونت مقابركم زقير بمحساب يصللن مسحوي باسن كم صبا اغاطم خوينو وترو تريز نبرت حنت ارغي سبيت يركبمو نقل شاخ بصح كل غزي ناو زخن زمص نغرو يم يبلام نسا دما هو كل غزي وز مقابر زير يين نديو وي كاله بيتسو زصح زلو يزمسلن نيرو تولممو بسن بادغصو طميتوا ارغي سبيتن حساويتن مخان كيتحفر ديخي يبلام اتحلمي نامرو ملب ملت قاصير ونبرم ان هدما كل دما نفلم اوان مسفقاريتو تراخو ول غزي ذكرمو حلشا تحششنا سغوغو خلو نعو خارمو التليفون يوسدوم بحق دما اوديو خزي خيلمو كنيغنا تليفونات تسبرم حدث لزنبرت بطعم تغوي سلاز خزاربا يجمرمو كابزا تحدغاس ان التليفون لعلي دحنته مقداس مخوني يردام نتجبننيا نمحسكو غورو خمزنوري نغرامو ابزر مابو نبو بزرو تمسات كم كحسن يتسبرا تليفون دما تليفوني يبام ناغوز اخيدا نحوتا كاترين تنغرامو حلق حيل بحر هند سلاز خنان صبي هوت سلاز هابان بونو بخمس تماره خدمات رئي نسود ما مسعر طبارن كله اتودي استهر مشا تحششنا وي مصمو لمن كم زهرم كاتفل ديخا يولم روني دما سماع لو معرفتي ازلخو كانزار سيدلنيه سلاز ايفالني كرتا غبرلنا يولم نحنا نمباسي ناوز زلنا بمبال نتناي مستبار بلعل رؤسهم انت يصورو مسؤون وصاي وص او دما كم حدغنيتات غجله غبننيات زنقساقسو قال دهما تقول يركب عصمو ببحر صاوري جمرمو عموداتا كحكمنا هوسبيتال يوسدوم او دما الشا تليفون حزي رخامو سلاز بوشطو اوالدنا الزمن زي بزي تليفون حتى دايق او انكصن حي خلانيين يبل كويني غناوتو بتحكيم مخانان كابتن زي قدس اوالد كم زي كونت مسفلطه بطعمي سنبت اتا تليفون كل غزي مسات هلول مخنيات نحومات كتكاتاتللم طرايو نيرو زي دما انقص زي بلا غيرو سلاز حسبا نلوسو خمز قيم يغبرم حكيم مخاناس لزي فلطه قريتا حتى خيدمو نسا دما نسو بعلو زيستوللو عكسادو زنبر اصل تستوعل كتمرمرت جمرمو اتوصل دما ازي عمي كوني يركب سلازي دما بزعوا خرج صنيات منطقن كون مسانا خصن حلكات ولمو نسو دما بتحغواس ملي هو تمسخ صنحيه يبلام او نسو كف ساعات حموم مسلي واسا امو سلازي اختزرارون فاشو تقيرولن بقصالت مص كساو موداتا كمزيد كختصاو ديخا دليكا نزم هدا مدحيتو سدمو سقبل حجي تولم برغص دما نصبحيتو تبرابيرو كهوسبيتال يوصمو كوينغنا تليفونا خمز عريلا بمثال كريالي دوللم او وصاي راخومو سلاز فتوا دما خزراربا جمر او تسعاتتي حدني باسكتبول غانتا مسكال استسعر غانتا خباس نرمو حدا خاطتون دما اصوار حزب بتيت كهرمم يجمر زي دما بجغنانا سؤال زحلف سلازي نبره قلتيفو زليلو خطقي خيد علشا نعو خسفرع نيرا كوينغنا بحق تفرح زنبره نعوتهم ينيرو مغنياتو كسبتنا مودتا سببرت زحزو ببحد كبيد مهرمتنا ورده يدمسسو نبرم ابزي زي تزغرم ነገር ይፈጠር علشا نتات يتقبل قدمي دو تبلمو نجغنانا الى هو تاخد سوق توسن زي دما نجغنانا بونبو قيرغو نتسب ايت كعيو دو امو افقاريتو تدفيا امريت كم زودات يري
نخلهم وديقوم حلوة تخرق بقويا نبقى يخيدمو كابزي دما ናይ ፍቅሪ ዛንተኦም ይውለድ ብድሕሪ እዚ ተመሪዖም ነሰከፎም ድማ ብመሰረት ሃይማኖቶም ስነ ስርዓት መርዖኦም ይካይዱ ብዙኾነ ምስ ናብ ገዛ ይኸይዱ እሞ ብሓባር ይነብሩ ንሳ ንሱ ዘይፈትዋ ስእሊ ትስእል እሞ ንሱ ኣብ ድሕሪቱ ቦርሳ ይድርብያ ንሳ ግና የቕልድ እየ ዘለኹ ብምባል ነታን ሓቂ ስእሊ ተርእዮ እሞ ናብ ኣገልግሎት ዝምለሰላ መዓልቲ ክሳብ ትበፅሕ ምሳ ይስሕቕ ድሕሪኡ ፋንያቱ ናብቲ መርከብ ይኸይዱ እሞ ኣቤላ ንሳ ብዝብል ሕቶ ናይ ተሓላፊ ፖሊስ ካብዚ ዝነበረ ኩነታት ይበራበር ንሱ ድማ ጸኒሑ ኣብ ጥቑ ኮፍ ኢላ ከላ ብሓደጋ ከም ዝሞተት ይነግሮም እቲ ፖሊስ ድማ እምበኣር ክስታን ዓኻ ዘውሰደት ኣምፕላኑስ ንዓ እውን ምሳኻ ወስዳታት ከውን ኣለዋ ይብሎም ነቲ ዘጓራ ኣምፕላኑስ ካሕትት ይኸይዱ እሞ ኮይኑ ግና እንደገና ይስንብድዎ ኣብ ውሽጢ እታ መኪና ቦይኒ ጥራይ ከም ዝነበረ ድማ ይፍልጥዎ እሞ ናብ ገዛ ኣልሻ ምስ ከዱ እውን እቲ ገዛ ካብ ዝሕደግ ነዊሕ ግዜ ገይሩ ነይሩ እዚ ማለት ድማ ንሱ ይሕሰሎ ማለት እዩ መመሱ ኣብ መኪና ከም ዝነበረ ንምርኣይ ነተን ካሜራታት ምስ ተዓዘቡ እውን እንደገና ቦይኑ ከም ዝነበረ ይረጋገጽ እሞ ንሚልዮን ዝኣክል እንደገና ይስንብድ እሞ ሓንቲ ሰበይቲ ርእዩ እታ ሓብቲ ኣልሻ ዝኾነት ካትሪን ክሳዕ ትመስሎ ድማ ነቲ ዝፍጸም ዘሎ ከኣምነ ይከኣለን ሓቁም እንተ ክትነግረሎም ብጉያ ድሕሪ ኣይስዕባም ኮይኑ ግን ብሓቂ ንሳ መኒኻ ንስኻ ጎበዝ ትብሎ እሞ ንሱ ኣነ ሮኒ እየ ማሕዛነይ ኣልሻ ሓብትኸ ካትሪን ምስ በላ ንሳ ድማ ኣነ ካትሪን ኣይኮንኩን ሓብቲ እውን የብለይን ንዓ እውን ኣይፈልጣን እየ ትብሎም ኣብዚ ግዜ እዚ እቲ ስንባደታት ኣብ ልዕሊ ጀግናናይ ዘንብ እሞ እቲ ዝነበረ ናይ ፍቅሪ ዛንታ ድማ ከም ሓደ ድንጋጾ ኮይኑ ይስምዖም እቲ ሓላፊ ፖሊስ ኣብ ቤት ማእሰርቲ ከም እታው ወጻኢ ካልእ ኣማራጺ ይነበሮን ድሕሪኡ ኦሊቪያ ትመጽእ እሞ ከም ኣልሻ መሲላ ናይ መፍታሕ ወረቀቱ ትፈርመሉ ከም ዝደኸመ ተስተውዕል እሞ ናብ ገዛ ወሲላ ባዕላ ክንክን ክትገብረሉ ትጅምር ክሳብ ክንደይ ከም ተፍቅሮ ንጹር እዩ ነይሩ ኮይኑ ግና ካብ ስም ኣልሻ ወጻኢ ዋላ ሓንቲ ይዝክርን ነበረ ምፍቃሩ ስለዘይከኣለ ድማ እዚ ንኽትበኪ ይገብራ ምስ ተበራበረ መስተ ክትሰቲ ዲኻ ወይ ገለ ሽጋራ ክትጥቕልል ትደሊ ትብሎ እሞ ንሱ ድማ ኣይፋልን መስተ ክሰቲ እየ ይብላ እቲ ዝደርበይ ወረቀት ነቲ ኣብ ገዛ ኣልሻ ዝነበረት ስእሊ ዝደርበየሉ ግዜ ዘኻኽሮ እሞ ብጉያ ናብ ገዛ ኸይዱ ነቲ ወረቀት ኣብ ድሕሪ እታ ስእሊ ዝደርበየሉ ሰዓት ይዝክር أو دحريو ورقة اللي ንምርኣይ ይውስን እሞ ኮይኑ ግን ኣብኡ ልክዕ ክንቲ መቀብሪ ዝነበሩ ዝኣመሰሉ ብዙሓት ዘገርም ትርኢት ዘለዎም ሰባት ይረክብ እቲ ሓኪም እዚ ኩሉ ሕልሚ እዩ ዝበሎ ቃላት ይዝክር እሞ ስለዚ ክሳብ ሓደ ካብኣታቶም ኣብታ ስእሊ ጥይት ብምትኳስ ዘቃፅላ ንቕድሚት ይቕፅል እሞ ጀግናና ንድሕሪት ይድርበም ክሳብ ዝሕዝዎን ካርምዎን ዝጅምሩ ድማ ገና እዚ ኩሉ ኣብ እምሩ ዝፍጠር ዘሎ ጥራይ እዩ ዝመስሎ ነይሩ ካብ ኣፉ ደም ይፈሶ እሞ ኣብዚ ድማ ብሓቂ ደም ክፈስስ ስለዝጀመረ እዚ ኩሉ ነገር ናይ ብሓቂ ምዃኑ ይግንዘብ ብቕልጡፍ ተንሲኡ በብሓደ ካርሞም ይጅምር እሞ መን ኢኹም መን ከሊኡ ሕክምና በሊ ይሓትት ካብኣታቶም ግና ዋላ ሓንቲ መልሲ ይረኸበን ስለዚ ሓደ ካብኣታቶም ጥይት ክሳብ ዝትኩሰሉ ምህራሞም ይቕፅል እሞ ኮይኑ ግና ነታ ጥይቶም ሊጡ ንዕኡ ነቶም ኣብ ርእሶም ፃዕዳ ዝጠምጠሙ ዝተረፉ ብፆትን ክሃርም ብጉያ ይኸይድ ኣብ እምርኡ ዝመላለስ ዝነበረ ሓደ ነገር ጥራይ እዩ እዚኣቶም መን እዮም ካባይ ከንታይ ይደልዩ መልሲ ምስኣነ ከም ፅልል ኣብ ልዕሊኦም ብምጥቃዕ በቲ ልዕሊ ክእለቱ ገይሩ ይቐትሎም እዚ ነቶም ዝተረፉ ንድሕሪት ከም ዝምለሱ ይገብሮም እሞ ናብ ሓንቲ ክፍሊ ኣትዮም ማዕፆ ክሳዕፃዕፁ ድማ ካብኡ ይሃድሙ ማዕፆ ከፊቱ ይኣቱ እሞ ርእሶም በብሓደ ይፈላለዮም በቲ ማርቴሎ ገይሩ ድማ እቲ ማርቴሎ ኣብ መንደቕ ተሃሪሙ ሓደ ክፋሉ ክሳዕ ዝስበር ኣዕፅምቶም ይጭፍልቖም ንኩሎም ምስ ወድኦም እንታይ ይጋጠም ከም ዘሎ ክርድኦ ስለዘይከኣለ ናብ ሰማይ ይጥምት እሞ ኮይኑ ግና ዓይንቱ ኣብቲ ዝተሰበረ መንደቕ ምስ ዓረፋ ኣብ ድሕሪኡ ሓንቲ ስእሊ ይረክብ ነቲ መንደቕ ኣፍሪሱ እታ ምስ ኣፍቃሪቱ ዝተሰኣላ ስእሊ ምስ ረኣየ እዚኣ ነበረት እታ እንደገና ናብ ሂወት ክትመልሶ ትኽእል ተስፋ ኮይኑ ግና እቲ ኩነታት ክርድኦ ስለዘይከኣለ እዚ ነገር እዚ ሕልሚ ድዩ ወይ ድማ ነዛ ስእሊ እዚኣ ናይ ብሓቂ እያ ክሓትት ካብቶም ሕጂ ዝሃረሞም ሰባት ብሂወት ዝተረፈ ሓደ ሰብ ክርኢ ብጉያ ይኸይድ ብሓቂ ድማ ሓደ ሰብ ይረክብ ስለ ዝወሲዱ ኣብ ቅድሚ እታ ስእሊ ደው የብሎ እሞ እንታይ ትርኢ ኣለኻ ይብሎም ንሱ ድማ ንስኻን ሓንቲ ሰበይቲ ምትሰኻ ርኢ ኣለኹ ኣብ ትሕቲኡ ድማ ሮኒን ኣልሻን ዝብል ፅሑፍ ይርኢ ኣለኹ ይብሎም እቲ ዝረኣዮ ናይ ብሓቂ ኮይኑ ስለ ዝረኸቦ ብታሕጓስ ኮፍ ይብል እሞ ኮይኑ ግና እንታይ የጋጥሞ ከም ዘሎ መነዞም ኩሎም ሰባት ይቋፀሮም ከም ዘሎን ከመይ ገይሩ ነፍቃሪቱ ህላዊ ከም ዘይብላ ገይሩ ከም ዝሓበኣን ክርድኦ ይደሊ ኮፍ ኢሉ ነዚ ኣብዚ ቤተ መንግስቲ ዝኣመሰለ ገዛ ምስኣ ዘሕልፎ ፅቡቕ መዓልትታት ይዝክር እሞ ካብ መጀመርታ ጀሚሩ ንኩሎም ሰባት ኣንጻሩ ከም ዝኾኑ ዝገበረ መን ምዃኑ ክርዳእ ይደሊ እቲ ሓኪም እቲ ኣብ መቃብር ዝነበረ ሰበይቲ እቲ ፖሊስ ከምኡ እውን እቲ ኣካል ናይቲ ውጥን ዝነበረ ሓዉ ኩላቶም ኣልሻ ዝተባህለ ሰብ ከምዘየላ ይሰማምዑ ነይሮም ኮይኑ ግና ብሓቂ ክረአ ከሎ ኩላቶም እዮም ሓስዮምሉ ብጉያ ናብ ገዛ ይምለስ እሞ ነቲ ሓቂ ክነግሮና ሓዊ ክረኽቦ ይደሊ እቲ ዘሰንብድ ግና ኣብ መደርደሪ ክዳውንቱ ብዙሕ ገንዘብን ከምኡ እውን ኣፅዋርን ይረክብ ሓዊ ስለምንታይ ኣፅዋር ከም ዝሕዝን ክሳዕ ክንዲ ዝኣክል ገንዘብ ካበይ ከም ዝረኽቦን ድማ ይግረም ኣበይ ከም ዘሎ ተኸታቲሉ ቦትኡ ይረክብ እሞ ነቲ ሓቂ እንተዘይነጊርካ ንቐትለካ እየ ዝብል መልእክቲ ይሰደሉ እቲ ሓቂ ንምፍላጥ ብጉያ ናብኡ ምስ ከደ ቦትኡ ድማ ማእኸል ሓደ ዓብዪ ጎልጎል ይረኽቦም ኮይኑ ግና እቲ ዘሕዝን ብገመድ ክሳዱ ተንጠልጢሉ ክመውት ቅርቡ ተሪፍዎ ነበረ ሓዊ ግና እዚ መፅዋድያ ስለዝኾነ ናባይ ተቕረቡ ይብሎ እሞ ንሱ ግና ናብ ሓደ ዓብዪ ጉድጓድ ክሳብ ዝወደቕ ብምሉእ ፍጥነቱ ናብኡ ይጎይ በዚ ምክንያት ድማ ሓዊ ብዝያዳ ክሕነቕ ይጅምር እሞ
ካብቲ ጉድጓድ ብቁልጡፍ ወፂኡ ኣብታ ናይ መወዳእታ ሰከንድ የድሕኖም እንታይ ይፍፀም ከም ዘሎ ክርዳእ ድማ ይደሊ ኮይኑ ግና ብሃንደበት ኣፅዋር ናብኡ ከድብረ ይጅምር እሞ ኣብ ዝዋኑ ምስ ቆሰለ ነቲ ዝተወጋእሉ ኣፅዋር ብቁልጡፍ መዚሕቆ ይውፅኦም ነቲ ንሓዊ ዝሓንቆ ዝነበረ ገመድ ድማ ይቆርፆም እሞ ሓዊ ድማ እዚኣቶም ሰባት ሓደገኛታት እዮም ንዓኻ ክቅትሉካ ስለ ዘፈራርሑኒ ስለዚ ኢኻ ብሂወት ምእንቲ ክትነብር ንዓኻ ንኣልሻ ዝሓሰኹኸ ይብሎም ቃላቱ ከይወድእ ይሰሓቡ እሞ ንጀግናና ክትቅዕዎ ሰባት ይረኣዩ ንሱ ድማ ዒንቱ ሕነብ ብምፍዳይ ተመሊአን ይትንስኡ እሞ ንሓዋ መሬት ወዲኡ ክሳብ ዝርእዮን ናብኡ ዝጎይን ድማ ክቆትሎም ይጅምር ሽዑ ነታ ሆስፒታል ስነ ኣእምሮ ዝተጋጨወ ሰብኣይ ከም ዝመፀ ይርእዩ እሞ ስሙ ፓውሎ ምዃንን ነዚ ኩሉ ድማ ንሱ ከም ዝገብሮ ንፈልጥ ንሓዊ ብጥይት ከቋቑሩ ተሪፍዎ ነይሩ ኮይኑ ግና ክንድኡ ከውዱ ነታ ጥይት ተቐበላ እሞ እዚ ሰብኣይ ሂወትን ምጥፋእ ኢሉ መርዛን ፍላፃ ይወግኣሉ ብሓቂ ድማ ሓዊ ክሳዕ ናይ መወዳእታ ሰዓት ተፋኒ ብኢዱ ይሞተሉ እሞ ኣብዚ ሰዓት እዚ ድማ ነቲ ዘጋጥም ዘሎ ከኣምነ ይከኣለን ፓውሎ ግና ይስሕቀሉ እሞ ራሕሪሕዎ ይኸይድ ጀግናና መንከቡ እናደመየ ድሕሪ ይጎይ እሞ እቲ ሓደ ግና ንኣኻ ክቐትለካ ትእዛዝ ምስ ዝወሃበኒ እንደገና ክሪኤካ እየ ይብሎም ኣብ መሬት ተደርቢ ራሕሪሕዎ እናተጓዓዘ ይኸይድ እሞ እቲ ሓላፊ ፖሊስ ግና ተመሊሱ ርእሰ ናይ ጁቱ ይርኢ ቴሌፎን ምስ ከፈተ ድማ ካብ ሓዊ ዝመፀት ናይ ሞት ምፍርራሕ መልእክቲ ይረክብ እሞ ኣብዚ ሓዊ ከም ዝቐተሎን ከም ዝሃደመን ይድምድም ኣበይ ከም ዝረኽቦ ስለ ዝፈልጥ ቦታ ናይ ሓዊ ክትነግሮ ኢሉ ናብ ኦሊቫ እትስዕረሉ ባር ይኸይድ እሞ ንሓዊ ቀቲሉ ስለ ዝሃደመ ምእንቲ ክትዛረብ ገንዘብ ይሂባም ንሳ ግና ንሓዊ የፍቅሮ ስለ ዝነበረ ክቀትሎ ከም ዘይኽእልን ብርግፅ ድማ ነቲ ዝቐተለ ሰብ ይደሊ ከም ዘሎን ትነግሮም ነቲ ፖሊስ ግቦ ክትህብ ገንዘብ ተውፅእ ኮይኑ ግና ንሱ ክትድውለልን ቦታ ክትፈልጥን ግዲ ይብላም ትድውለሉ እሞ ቴሌፎንካ ደርብዮ ፖሊስ ደልዩ ከለዉ ትብሎም ካድም ምእንቲ ድማ ብቁልጡፍ ነታ ቴሌፎን ተዓፅዋ እሞ ስለ ዝተታለለ ድማ ብኣኣ ኣዝዩ ይወጣዕ ኮይኑ ግና ኣብ ልዕሊ ኣመርትዑ ስለ ዘይብሉ ካእስራ ይኽእልን እዩ ስለዚ ራሕሪሕዎ ይኸይዱ እሞ ጀግናና ግና ቦይኑ ኮይኑ ናብ ዝኽርታቱ ይምለስ ብፍላይ ድማ ኣብቲ ሓደጋ ዘጋጠመላ መዓልቲ ካብ ስራሕ ተመሊሱ ናብ ገዛ ፍቃሪቱ ዝኸደላ ዕለት ይዝክር እቲ ገዛ ናይ ዘግታማት መዕበይ ኮይኑ ኩሎም እቶም ቆልዑ የፍቅርዎ ነይሮም ኮይኑ ግና ክትሪኦ ከም ዘይትደሊ ንጹር ዝነበረን ሰላም እውን ዘይወለቶን ካትሪን ራሕሪሓቶ ናብ ላዕሊ ትድይቡ እሞ ሓብታ ሓዊፋቶ ክትወርድ ከላ ናብ መኪና ኣቶም ይንቀሳቐሱ እዛ ነሳት ተቕይር ተመን ጽቡቕ ሓሳብ ከም ዘይብላ ይርአ ምክንያቱ ኣብ መንገዲ ኣልሻን ክልቲአን ሓትን ንዕኡ ከም ዘይፈትውኦ ትነግሮም ብድሕሪኡ እታ ናይ ጽዕነት መኪና ናብ መኪንኦም ትነጥር እሞ ይግምጠሉ ብርግፅ እታ መኪና ብጥቑቑ ነበረት እሞ ከም ተፍቅሮ ትነግሮም እቲ ዝሕዝን ድማ ኣብኡ ተሳነበቶም እናሕዘነ እታ ባቡር ናብኦም ገጻ ክትመጽእ ክሳብ ዝርኢ ኢዳ ሒዛ እሞ ብድሕሪኡ ክመውትን ደድሕሪ ኣፍቃሪቱ ክኸይድ ስለ ዝኾነ ፍሽኽ ይብል ኮይኑ ግና ነቲ ሓቂ ክፈልጥ ብሂወት ይተርፍ ድሕሪኡ መጀመርታ ነታ ኣልቻ ዝበሃል ሰብ ከም ዘየለን ሕልሚ ዘጋጥመካ ዘሎ ዝበሎ ሓኪም ይዝክሮም ስለዚ ነቲ ሓደ ኩሕ ዘይውስን እሞ ኣብኡ ነቲ ሓቂ ንምፍላጥ ናብኡ ይኸይድ ኮይኑ ግና ሓደ ሰብ ካብኡ ሓደ ስጉምቱ ቀዲሙ ነቲ ሓኪም ቀቲልዎ ጸንሐ ድሕሪኡ ነቲ ኣብ ሆስፒታል ዝተጋጨወ ፓውሎ ይዝክር እሞ ስለዚ ንሰው ምስ ካትሪን ይራኸብ ከም ዝነበረ ክሳብ ዝረክብ ነተን ካሜራታት ይመርምረን ብርግፅ ድማ ብኣንጻሩ ውዲ ተኣሊሞም ስለ ዝነበሩ በዚ ምክንያት ድማ ናብ መጻወዳ ይስሕባ እሞ እቲ ካህን ናብኡ ክትመጽእ ከም ዝፀዋዕ ይገብር ብድሕሪኡ ክወል እቲ ንዕንወት ዝመጽእ ዘሎ ሓያል ኣራዊት ድማ ኣብ ቅድሚኣ ይርአ እሞ ኣብ ዙርያ ዘሎ ኩሉ ዕንፀይቲ ብሓዊ የንድዶም ንሳ ድማ በቲ ናይ ቆልዑ ኣተወስ ዘቃፀለ ፓውሎ ተፈራሪሐ እየ ካብ ኣልሻ እንተዘይርሒቐካ ክቐትለኒ ምዃኑ ፈራሪሕኒ ብሓቂ ይምሕል ኣለኹ ትብል እሞ ብዛዕባ ዞም ሰባት ተንቀጥቅጥ ብድሕሪኡ ሓደ ዘገርም ነገር ይስምዖ እሞ ፓውሎ መውፅኡ ድማ መርዛን ፍላፃ ናብኣ ይትኩስ ኮይኑ ግና ኣብዚ ግዜ እዚ ጀግናና ይሒዛ እሞ ሰባቱ ብገመድ ይስሕብዋ ስለዚ ጀግናና ናብ ገመድ ይጎይ እሞ ኣብ ኢዶም ከይወደቐት ብቁልጡፍ ይቆርፆም ንዓ ከላኸለላ ይትንስኡ እሞ ክሳብ ፓውሎ ዝበፅሕን ካርሞ ዝፍትንን ድማ በብሓደ ይቐትሎም ንሱ ግና ጠንቋሊ ስለ ዝኾነ ንዝመፆ መሃረንቲ ብኩሉ የምልጥ ነበረም ኮይኑ ግና ንፓውሎ ዘይሕጉስ ፓውሎ ቅድሚ ምስጓሩ ጀግናና ቴሌፎን ክትንክፍ ይኽእል እሞ ይውድቓም ነታ ቴሌፎን ከልዕል ምስ ከደ ኦሊቪያ ክድውለሉ ምስ ረኣየ ብጣዕሚ ይስንብድ እሞ ንሳ እውን ጠላሚት ምዃናን ኣብ መፃወድያ ክተውድኦ ከም ዝደለየትን ድማ ይርድኦም ናብቲ ትሰርሓሉ ዝነበረት ቦታ ምስ ከደ ማህረምቲ ካብ ቀረባኻ ምስ ዝመፅእ ኣዝዩ ሕማቕ እዩ ይብላም ንሳ ግና ብጌጋ ከም ዝተረድኦን ብሓቂ ተፍቅሮ ከም ዝነበረትን ክተርድኦ ትፍትን ብሃንደበት ድማ ካብ ተወቕትሉ ዝደለየ ሓጋዙ ፓውሎ ንምድሓን ትደፍኦ እሞ ስለዚ ንዑ ክሕዝቡ ጉያ ድሕሪኡ ይስዕቦም ብድሕሪኡ ናብ ክሽነ ምስ ኣተወ እቲ ቦታ ብሰባት ፓውሎ መሊኡ ነበረ ንየማንን ፀጋምን እናሃረመ ድማ ይኣቱ ኦሊቪያ እውን ትወፅሖ እሞ ብሓቂ ተፍቅሮ ስለ ዝነበረት ትሕጉዞም ካብ ርሑቕ ኮይኑ ድማ ብልዑል ክእለት ምስ ኣቶም ክትበኣስ ይርእያም ድሕሪኡ እቲ ፓውሎስ ይመጽእ እሞ ኣዒንቱ ክፋት መሊአን ነበራ ሰው ኣብ ከውዱ ክሳብ ዝሃርምዎ ድማ ይፅበ እሞ ሽጉጥ ዘውፅእ እኳ እንተነበረ ቅድሚ ምእታሉ ግና ከሳቆዮ ይደሊ ስለዚ ነታ ሽጉጥ ደርቢ ናብኣ ይወርድ እሞ ምህራሙ ይቕፅል ጀግናና ግና ሕጂ 100 ሰባት ሃሪሙ ስለ ዝመፀ ነዚ ኣብ መሬት ዘውድቆ ናይ መወዳእታ ሰብ ክፃወረ ይከኣለን ድሕሪኡ ኣልሻ ነታ ሽጉጥ ኣልዒላ ናብኡ ተቐንዕ ትኸይድ እሞ ኮይኑ ግና ተስሕቕ ምክንያቱ ጀግናና ምስኣ ከሎ ነቲ ሓቂ ርዲእዋን ትሕቲ ምፍርራሕ ከም ዘለዎ ፍሊጥዋን እዩ ነይሩ ስለዚ ፓውሎ ነቲ ሽጉጥ ሒዙ ክቐትሎ ይዳሎ እሞ ጀግናና ድማ ንመጀመርታ ግዜ ኣነ እየ ደርብያ ሰብኣይ ኩን እሞ ሰብኣይ ንሰብኣይ ንግጠም ይብሎም
كارمي ويمو اتحدقنا حاجات سلزوخاني كالخللو اما اخذ قلصم كساز فاتنو متحنا اجمرمو اما وداتا غنا جغنا ندحر زي الحيار مهرمتيهم باولو ابيت كريستيان ابز نبر مسقال يጋጨሞ እቲ መስቀል ድማ ክስበር ይጅምር እንደገና ናኡ ተመልሱ ዝግበኡ ይህቦም አማ ወዳታ ድማ ብእግሩ ሓያል ወቅዒት ይወቅዖሞ ሓፈቢሉ ይድርብዮም ሽዑ አሊሳ እንተራ ብህይወት አልሁ አትለና ስለዝኾነ ከተለት ውለሞ ንሱ ድማ ይጥዕመ ክዱ አቫንቲካ ይብላም ሽዑ ሽጉጥ ወሲዱ ክትኩሰሉ ይዳለሞ ኮይንግና ፓውሎ ናብቲ መስቀል ከም ዝበፅሕን እቲ መስቀል ድማ ብልዕሊ ወዲኡ ከም ዝቆትሎን ንርኢ ድሕሪኡ ጀግናና ምስ አሊሻን ኦሊቫን ኣብ ገዛ ፓውሎ ንሪኦሞም ሰባት ፓውሎ ድማ ፈሪሖም ነበሩ ኣብ ልዕሊ ተዓውይ ሓለቆም ዝገበሩ ስለዝረኣዩ ድማ ኩላቶም በኽብሪ ደው ኢሎም ነበሩ ሓጋዙ ፓውሎ እቲ ሓለቃ ሞይቱ ስለዝኾነ ስለዚ ሕጂ ንስኻ ሓለቃ ኢኻ ይብሎሞ ንሱ ግና ሓለቃ ክኸውን ኣይደልን እየ ብሰላም ክነብር ትረኣዩ ዝደሊ ይብል ድሕሪኡ ንአሊሻን ኦሊቫን ሒዙ ካብቲ ቦታ ይወፅሞ ፀኒሕና ኣብ ገማግም ባሕሪ ምስ አሊሻን ንሪኦም ሕጉሳት ነበሩን እቲ ዝበለፀ መዓልቶም ይሕልፉ ነበሩን አሊሻ እንደገና ባሕባር ብምዃንና ሕጉስቲ እየ ትብል እሞ ንሱ ድማ ድሕሪ ሕጂ ፈፂማ ይክፍለየክን እየ ይብላም ብድሕሪኡ ንኦሊቫ ካብ ርሑቕ ኮይና ክትዕዘቦም ንርእያ ተፍቅሮ ስለዝነበረት ጓሂቱ ሰሚዕዋ ነበረ ኮይኑ ግና በታ ሓጓስ ሕጉስቲ ስለዝነበረት ምንም ኣይመሰላን እታ ፊልሚ ድማ ጀግናናን አሊሻን ኣብ ገማግም ባሕርና ተሓቋቑፉ ትዘዘም በዚ ድማ እዛ ሰሓቢት ማራኺትን ዝኾነት ፊልምና ኣብ መወዳእታኣ ትበፅሕ እምበኣር ከስኩራት ተኸታተልቲ ንሎማዓንቲ ዝነበረት ፊልምና ነዚኣ ትመስል ከምዚኦም ዝኣመሰሉ ፊልምታት በብግዚኡ ክወፅሐኩም ተደሊኹም ንፊልመይ ላይክ ንቻነለይ ሰብስክራይብ ምግባር ድማ ናበረታትዑኒ ክሳዕ ብኻሊእ ቪድዮ ንራኸብ ሰላም ፅንሑለይ